سلام كبرات تخاتلتي داسني اكسترا نهجا بستدالو علتو زيناتات ارتراوي غازيطنيا آرون برهانه معرافو ኢትዮጵያ ንሱዳንን ግብጽና መልኪታት ጥርዓና ናብ ውድብ ሕብራት ሃገራት መስዳዳ ሱዳን ንግድብ ሕዳስን ቤንሻንጉልን ክወስዶ ይኽእል የመባላ ንነፍሱ ነብይ የዝብል እዩ ጫፉ ብሕገ ክሕተት ምዃኑ ምግላጹ ባይቶ ተወከልቲ ኢትዮጵያ ንሕወሓትን ሸነን 48 ሰዓታት መሃቡ ሶማል ዘሎ ቀልውላውን መፍታሕ ሓድሽ ተበግሶታት መጀመሩን ካልን ዘደሰ ዜናታት ሒዘልኩም መጽየለኹ ኣብዛ ቻነል ድማ ናይ ወትር ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም አዳላዊ ጋዜጣ ሰቲት ዝነበረ ፍሉጥ ኤርትራዊ ጋዜጠኛ አሮን ብርሃነ ኣብ ስደት ከም ዝዓረፈ ተሓቢሩ ጋዜጠኛ አሮን ኣብ ከተማ ቶሮንቶ ካናዳ ክነብር ዝጸንሐ ኮይኑ ጠንቅምቱ ብንጹር እኳ እንተዘይተፈልጠ ሃንደበታዊ ምዃኑ እቲ ንሱ ዝመርሖ ዝነበረ ሰቲት ሜድያ ዝበሃል ማዕከን ዜና ኣፍሊጡሎ እዚ ሎሚ 3 ግንቦት ኣብ መዓልቲ ፕረስ ዓለምና ዓሪፉ ዘሎ ገዲም ጋዜጠኛ አሮን ብርሃነ ኣብዚ ቀረበ እዋን ብሽምታ ቀድሚ ምእጋዳ ኣብ ኤርትራ መስሪትዋ ዝነበረ ጋዜጣ ሰቲት ሜድያ ዝበላ ማዕከን ዜና ዝኾነት መርበብ ሓበሬታ ብምስራት ኣብ ማሕበራዊ መራኸቢታት ብነጥፈት ክሰርሕ ይጸኒሑ ነፍሲሄር ጋዜጠኛ አሮን ብርሃነ ብጀካቲ ኣብ ሰቲት ሜድያ ዝነበረ ኣበርክቶ ናብ ስደት ምስ መጸ ትምህርቱ ቀጺሉ ኣብ ሓደ ኣብ ካናዳ ዝርከብ ብራውንስ ዝተባሃለ ኮሌጅ ከም ፕሮፌሰር ኮይኑ ክሰርሕ ምጽንሑ ይተሓቢሩ ጋዜጠኛ አሮን ብርሃነ ናጽነት ኣብ ዝነበረ ብረታዊ ቃልሲ ድሕሪ ምስታፉ ድሕሪ ናጽነት ኣብ ዩኒቨርሲቲ ኣስመራ ብዓውደ ጋዜጠኛት እዩ ተመሪቑ ነይሩ ድሕርቲ ኣብ ዓመት 1996 ዝተኣወጀ ሕጊ ፕረስ ከዓ ምስዩም ስምረትን ሃብቶም ምሕረት ኣብን ዝበሃሉ መሳርሕቱ ንጋዜጣ ሰቲት ክምስርት እንከሎ ኣብ ዓመት 2001 ጋዜጣታት ተዓጽየን ብዙሓት ጋዜጠኛታት ኣብ ትሕቲ ቀይዲ ኣትዮም ድሕሪ ምስዋሮም ካብ ኤርትራ ወፂኡ ካብቶም ውሑዳት ህይወቶም ከድሕኑ ዝኽኣሉ ጋዜጠኛታት እዩ ነይሩ ከምዚ ዝከር ኤርትራ ኣብ ናይ ሎሚ ዓመት ዝወፀ ደረጃታት ናጻ ፕረስ ዓለምና ካብ 180 ሃገራት መበል 180 ደረጃ ተሰሪዓ ኣብ ዓለም ብናጻ ፕረስ እታ ዝኸፈት ሃገር ተባሂላ ተጸዊዓ ነይራ بقودايت يا إثيوبيا زهنت زلو قدب حداسة أمونغ إثيوبيا سودان جبسن زلو زي مسمع جينا معلبة أي رخبن الله يبهلو لاب زلو جيزي من قست إثيوبيا سودان جبسن تشاريخا كاب مفرح زحلف تكبراتي في السماء الله وكبل نابود بحبرات هاجرات ريعو إثيوبيا أب تغريباتو زلات طرعان جبسن سودان وتهدراو سمعات بمقبر كوج مفرحن العلي زحلف تكبراتي في السماء الله بزز قبرو زلو خا قبل علي إثيوبيا تسقط خبرين زسرح زلوا إذا تكبرات نيزن كلتا هاجرات كا نتحبرت أفريقيا زتمسرتو العلامات زتحس أبزوبانا زيرقو إنت كفت رزقل تكبراتي بمبال منقس إثيوبيا سودان جبسن بحدا كوينن كاو تهدراو مفرحن العليان قبل علي تسقط الزوردا زلوا يزار الرياون اللوا بمبال نود بحورات هاجرات رعان أغرب زلا كم ذكر بزحلفة ورح السلسته العلوات وتهدراوين مراحة جبسن سودانن زترخبو ركب سودان جبسن تنكلتا هاجرات أب مداي وتهدراو نتفتات متحقاس كجبرا خسامة معن كلوا أهودتات اندمه أب كلتا زوريا بحبر نفرتو كي ترفز التساتفو مناوراتات كجبري ترأي نيرو كالي مسام منغو سودان إثيوبيان زلو كونتات بزتحاز إذن كلتا هاجرات بجاكات الجبس إذا تحوستو قداي قدب حداسة بقداي دوبون أم السحاب زلوا خوينن حجد ما السودان قدب حداسة أكالي كجبرا يخيل يزسمع قالاتها أوس يا زلا نزام الكتاخ السودان نتياب عامة الشحن 900 كلتن زتفرمه وعل قديفة نتقدب حداسة زلو بينشانغول أكالا خد قبرو كم التخيلية تزاري وزلا أب عامة الشحن 900 كلتن أبتجيزي نقبس إن سودان تجزء زنبرة إنجليز مسناي شعون نقوس إثيوبيا سمع بمقبر نبينشانغول إثيوبيا ذهبت تخوينا أبتشعو زتختم سمع خا إثيوبيا مساي أبينشانغول وحزيف فلقنيل كعقد زخل زخنا قدب كي تسرحيا تسمامي عنيرا ازي يخون برت هاجر ابتكلل تسرح زلا قدب حداسه نمززام قريبو زلو بمخانو سودان تنيش عند شعات 200 كلتن وعل داق ما يقمت كتقبرو له كم تخيليا تفرارح زلا جبسن سودانن كال اي قص مملا قدب حداسه نتناب هاجرن زمص ناي فلقني البصحيتن كيصلو كاب زلوون فرحي نز غداي بطبق يكاتاتلو زلوا خوينن اتا 9 مئتاويت كاب تتقوم ماي كابني لتركب جبس دما نز غداي ناي موتن حيتن بمبال ربحاتات محلاو كل مرجعات كفوت مخانية تقلص
ንነፍሱ ነብይ ዝብል እዩ ጫፉ ዝበሃል ውልቀሰብ ንውልቃዊ ረብሕኡ ክብል ሓላፍነት ብዝጎደሎ መልክዕ ናይ ሰራዊት ኢትዮጵያ ሽምን ተኣማንነትን ንምጥፋእ ተግባራት ገይሩ ብሕጊ ክሕተት ይክብል ዳይሬክተር ርክብ ህዝብን ሰራዊትን ምክልኻል ኢትዮጵያ ኮሎኔል ጌትነት አዳነ ገሊጹ። እዚ ቅድሚ ሕጂ ኣብ ሓደ ቃለ ምሕተት እግሩ አልዒሉ ኣጋንንት ከም ዘውፅእ ተዛሪቡ ዝነበረ ንነፍሱ ነብይ ዝብል እዩ ጫፉ ዝበሃል ውልቀሰብ ንገለ ሰዓብተዮም ዝበሎም ወተሃደራዊ ክዳን ሰራዊት ኢትዮጵያ ዝተኸድኑ ኣባላት ሰራዊት ፌደራል ናብ መድረኽ ኣውፂኡ እግሩ ምሰል ዓለ እንዳወደቁ ዘርኢ ተንቀሳቃሲ ምስልታት ዘርጊሑ ዝነበረ ኮይኑ ነዚ ከዓ ሕጂ ሰራዊት ፌደራል ኢትዮጵያ ሽሙን ተኣማንነቱን ዘጥፍእ ተግባሪ ብምባል ነቲ ነብይ ዝብል እዩ ጫፉ ዝበሃል ውልቀሰብ ብሕጊ ክሓቶ ከም ዝኾነ ኣፍሊጡ ዘሎ። እቲ ነዚ መግለጺ ዕላዊ ዝገበረ በዓል ስልጣን ሰራዊት ኢትዮጵያ ሰራዊት ሃገሩ ኣብ ድሌቶም እምነት ከኣምኑ ሙሉእ ናጽነት ከም ዘለዎም ግን ኣርማቲ ሰራዊት ዝኾነ ወተሃደራዊ ክዳን ገይሮም ክሳተፉ ከም ዘየፍቅድ ብምሕባር ነቶም ኣብዚ ናይ እዩ ጫፉ መደብ ዝተሳተፉ ኣባላት ኣብ ትሕቲ ቀይዲ የእትዩ ጉዳዮም ናብ ወተሃደራዊ ቤት ፍርዲ የሕሊፍዎ ከም ዘለውን ኣፍሊጡ። ኣብዚ ሓለፈ ቀረበ መዓልታት ካቢነ ሚኒስትራት ኢትዮጵያ ንሕወሓት ከምኡ ድማ ኦነግ ሸኔ ኣብ መዝገብ ግብረ ሽበራውያን ጉጅለታት እቲ ሃገር ንምእታው እማመ ኣቕሪቡ ዝነበረ ኮይኑ ሕጂ ከዓ ባይቶ ተወከልቲ እቲ ሃገር ነዚ ኣመልኪቱ ሓድሽ ሓበሬታ ኣውፂሎ። ንሱ ከዓ ሕወሓት ከምኡውን ሸኔ ናብ መዝገብ ግብረ ሽበራ እቲ ሃገር ከይኣትዉ ዘኽእሎም ጭብጥታት ኣብ ውሽጢ 48 ሰዓታት ከቕርቡ ፀዊዑ ዘሎ ብምዃኑ እዩ። እቲ ባይቶ ተወከልቲ ናይ ኢትዮጵያ ኣውፂዎ ዘሎ መግለፂ ከም ዝሕብሮ እዚ ሓበሬታ ካብ ዝዝርጋሕ ኣብ ውሽጢ 48 ሰዓታት ናብ መዝገብ ግብረ ሽበራ ከይኣትዉ ዘኽእል ጭብጢ ከቕርቡ ኣለዎም ክብል ናብ ሕወሓትን ሸነን ፃውዒት ኣቕሪቡሎ። ከም ዝዝከር ኣብ ዝሓለፈ ቀረበ መዓልታት ካቢነ ሚኒስትራት ኢትዮጵያ ንዓንቀጻት 18-19 ምርኮስ ብምግባር ንሕወሓትን ሸነን ናብ መዝገብ ግብረ ሽበራ እቲ ሃገር ክእቱ እማመ ዘቕረበ ኮይኑ ሕጂ ከዓ ባይቶ ተወከልቲ እቲ ሃገር ሕወሓትን ሸነን ግብረ ሽበራዊ ንጥፈታት ከም ዘየካይዱ ጭብጢ ከቕርቡ 48 ሰዓታት ሂቡ ከም ዘሎ እዩ ኣፍሊጡ ዝርከብ። ቀዳማይ ሚኒስትር ሶማሊያ መሐመድ ሁሴን ሮብሌ መራሕቲ ኣባላት ፌደራል ዝኾና ግዝኣታት እቲ ሃገር ኣብ ኣኼባ ክርከቡ ዓዲሙ። እቲ ቀዳማይ ሚኒስትር ወላኳ ንዕድመ ስልጣን ፕሬዝደንት እቲ ሃገር ዘናውሕ ውሳነ እንተሰረዘ ዛጊት መፍትሒ ዘይረኸበ ጉዳይ ምርጫ እቲ ሃገር መዕለቢ እንተረኸበ ካብ ዝብል ሓሳብ እዩ ነዚ ፃውዒት ኣቕሪቡ ዘሎ። እቲ ንምምኽኻር ዝካየድ ኣኼባ ብዕለት 20 ግንቦት ክካየድ ተወጢኑ ከም ዘለውን ተገሊጹሎ። ከም ዝፍለጥ ግዝኣታት ፑንትላንድን ጁባላንድን ካብተን ቀንዲ ተቃወምቲ ምንዋሕ ስልጣን ፈርማጆ ዝጸንሓ ኮይነን ነቲ ሕጂ ዝተጸውዐ ኣኼባ ብዝመልከት ግና ብሕጂ ርእይቶን ክህባዩ ተጽቢት ዝግበር። ኣብ መንጎ መራሕቲ ግዝኣታት ንምርጫ ኣመልኪቶም ኣቐዲሞም ዝተኻየዱ ዝርርባት ብተደጋጋሚ ብዘይፍረ ክዛዘሙ ጸኒሖም እዮም። እዚ ዝኾነሉ ዘሎ ምኽንያት ከዓ ፕሬዝደንት መሐመድ ዓብዱላሂ ፈርማጆ ቅድሚ እቲ ምርጫ ምክያዱ ካብ ስልጣኑ ክእለ ኣለዎ ዝብል ጠለብ ክቐርብ ብምጽንሑ እዩ። ፕሬዝደንት ሶማል ዝኾነ ፈርማጆ እቲ ቀዳማይ ሚኒስትር ነቶም ንሃገራዊ ምርጫ ኣመልኪቶም ዝግበሩ ዝርርባት ክመርሕ ሓላፍነት ሂብዎ ዘሎ ኮይኑ ፓርላማ እቲ ሃገር ከዓ ነቲ ክናዋሕ ተሓሲቡ ዝነበረ ዕድመ ስልጣን ፕሬዝደንት ምስ ሰረዞ ሰራዊት ሶማልያ ናብ መንበሪኡ ክምለስ ትእዛዝ ሂቡሎ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።